ሰላም ዝኸበርኩም ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት እንሆ። ንመላእ ህዝቢ ኤርትራ ድማ በዛ ኣጋጣሚ ርሑስ በዓል ናጽነት ንምነ። ብምኽንያት ብሩራዊ ኢዮቤልዩ መዓልቲ ናጽነት ኤርትራ ኣብ ዞባ ሰሜናዊ ቀይሕ ባሕሪ ሰፊሕ ንጥፈታት ስፖርት ተኻይዱ። ንኡሳን ዞባታት ጊንዳዕን ባጽዕን ብሓባር ዘካየዶ ዞባዊ ናይ ቅድድም ብሽክለታ ውድድር ዝሓለፈ 21 ግንቦት እዩ ኣብ ከተማ ጊንዳዕ ተዛዚሙ። ኣብዚ ንኣርባዕተ ሳምንታት ዝተኻየደ ውድድር ብሓፈሻ ብድምር ነጥቢ ዕዉታት ዝኾኑ ካብ ደቂ ተባዕትዮ ቀዳማይ ኢሳያስ ፍስሃየ ካብ ባጽዕ፣ ካልኣይ ዑመር እድሪስ ካብ ንኡስ ዞባ ጊንዳዕ፣ ሳልሳይ ኢብራሂም ኣደም ካብ ጊንዳዕ፣ ራብዓይ ዮሱፍ ኢብራሂም ካብ ጊንዳዕ፣ ሓምሻይ ናሆም ዳንኤል ካብ ባጽዕ፣ ሻድሻይ ድማ ቶሚ ኣኽሊሉ ካብ ንኡስ ዞባ ባጽዕ ክኾኑ እንከለዉ፣ ብጋንታ ድማ ቀዳመይቲ ባጽዕ ብ47 ነጥቢ፣ ካልኣይቲ ድማ ጊንዳዕ ብ31 ነጥቢ። ኣብ ናይ ደቂ ኣንስትዮ ውድድር ክልቲኤን ንኡሳን ዞባታት ኣርባዕተ ተቐዳደምቲ እየን ኣሳቲፈን። ኣብ መወዳእታ ድማ ነጃት ዑመርን ሮዳስ ሃብተማርያምን ካብ ጊንዳዕ ቀዳመይትን ካልኣይትን ክወጻ እንከለዋ፣ ብጋንታ ድማ ንኡስ ዞባ ጊንዳዕ ተዓዊታ። እዚ ከምዚ ኢሉ እንከሎ፣ ብምኽንያት ብሩራዊ ኢዮቤልዩ መዓልቲ ናጽነት ኤርትራ ሰለስተ ጋንታታት ማለት ጋንታ ሰሜንቶ፣ ማያድ ኮመምን ሕርይቲ ጋንታ ጊንዳዕን ዝተሳተፈኦ ናይ ጅሮን ጸወታ ተኻይዱ። ፈለማ ጊንዳዕን ሰሜንቶን ኣብ ዘካየደኦ ጸወታ ጊንዳዕ 1-0 እናመርሐት እንከላ ኣብ መበል 85 ደቂቕ ተጻወትቲ ሰሜንቶ ውሳነ ዳኛ ብዘይምቕባል ብሰንኪ ዘርኣይዎ ዘይዲሲፕሊናዊ ተግባር ፈደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ እቲ ግጥም ብፎርፌ ክዛዘም ስለ ዝወሰነ ጊንዳዕን ማያድ ኮመምን ኣብ ናይ ፍጻመ ጸወታ ተራኺበን። ማያድ ኮመም ድማ 2-1 ተዓዊታ። ናይ ቅድድም ብሽክለታን ኩዕሶ እግርን ዕዉታት ጋንታታት ድማ ዝተዳለወለን ሽልማት ካብ ኢድ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ሓጅን ካልኦት ሓለፍትን ተቐቢለን። ኤርትራውያን ተቐዳደምቲ ክለብ ዳይሜንሽን ዳታ ኣብ ዝተፈላለያ ሃገራት ዘካይድዎ ዘለዉ ውድድራት ይቕጽል ኣሎ። ጂሮ ዲ ኢጣልያ ትማሊ ኣብ መበል 15 መድረኹ ብናይ ግዜ ናይ ውልቂ ናይ ክሮኖሜተር ውድድር እዩ ቀጺሉ። ነዚ ውድድር እዚ ኣሌክሳንደር ኮሊፎሮቭ ናይ ክለብ ጋዝፕሮም ክዕወተሉ እንከሎ፣ መርሃዊ ካብ ዝተቐዳዳማይ 4 ደቂቕን 37 ካልኢትን ድሒሩ መበል 96 ደረጃ ሒዙ። ብሓፈሻዊ ግዜ ድማ መርሃዊ ኣብ መበል 44 ተሰሪዑ ውድድሩ ይቕጽል ኣሎ። እዚ ከምዚ ኢሉ እንከሎ፣ ኣብ ሕቡራት መንግስታት ኣሜሪካ ዝካየድ ዝቐነየ ዙር ካሊፎርኒያ ትማሊ 22 ግንቦት መጋረጅኡ ዓጽዩ። ኣብዚ ናይ መዛዘሚ ናይ ሻምናይ መድረኽ ውድድር ተቐዳደምቲ 138 ኪሎ ሜተር እዮም ሸፊኖም። ኣብቲ ምዝዛም ናይቲ ውድድር ድማ ንናይ ቅጽበታዊ ውድድር ተቐዳዳማይ ንምዕዋት ሓያል ቃልሲ ዘካየዱ ተቐዳደምቲ ክለብ ዳይሜንሽን ዳታ ሰሊጥዎ። እቲ ጸወታ ክዛዘም 15 ኪሎ ሜተር ክተርፎ እንከሎ፣ ብሽክለታ ኣባላሽዩ ዝነበረ እሞ ጸኒሑ ዝተሓወሰ ማርክ ካቫንዲሽ ንውሩይ ቮሎቺስታ ፒተር ሳጋን ቀዲሙ መስመር መዛዘሚ ሕንጻት ብምርጋጽ 10ይ ናይ መድረኽ ዓወቱ ኣብ ዙር ካሊፎርኒያ መዝጊቡ። ካቫንዲሽ ነዚ ናይ ሎሚ ውድድር ብ3 ሰዓት 1 ደቂቕን 12 ካልኢትን ብምዝዛም እዩ ተዓዊቱ። ኣሌክሳንደር ክሪስቶፍ ካብ ክለብ ካቱሻ ሳልሳይ ደረጃ ክሕዝ እንከሎ፣ ኤርትራዊ ተቐዳዳማይ ክለብ ዳይሜንሽን ዳታ ዳንኤል ተክለሃይማኖት ድማ ካብ ወዲ ጋንትኡ ካቫንዲሽ 5 ካልኢት ጥራይ ዶንጊ መበል 40 ደረጃ ብምሓዝ ውድድሩ ዛዚሙ። ብሓፈሻዊ ውህሉል ናይ ሸሞንተ መድረኻት ውድድር ጁልያን ኣልፊሊፔ ካብ ክለብ ኪክስቴፕ ሓድሽ ምዕራፍ ብምግንጻል፣ ማለት ኣብ 23 ዓመትን 346 መዓልታትን ዕድሚኡ ዝነኣሰ ተቐዳዳማይ ተዓዋቲ ዙር ካሊፎርኒያ 2016 ብምዃን ወናኒ ብጫ ማልያ ክኸውን በቒዑ። ኣልፊሊፔ ንውድድሩ ብ31 ሰዓት 47 ደቂቕን 50 ካልኢትን ክዛዝሞ እንከሎ፣ ደኒስ ሮሃን ካብ ክለብ BMC ድማ 21 ካልኢታት ዶንጊ ካልኣይ ደረጃ ብምሓዝ ውድድሩ ፈጺሙ። ካብ ክለብ ዳይሜንሽን ዳታ ዝበለጸ ግዜ ክሕዝ ዝኸኣለ ተቐዳዳማይ ድማ ዳንኤል ተክለሃይማኖት እዩ። ዳንኤል ካብ ቀዳማይ ዝወጸ ኣልፊሊፔ 5 ደቂቕን 11 ካልኢትን ዶንጊ ደረጅኡ ካብ መበል 18 ናብ 16 ብምድያብ ውድድሩ ዛዚሙ ኣሎ። እዚ ከምዚ ኢሉ እንከሎ፣ ናትናኤል ብርሃነ ዝሳተፎ ዘሎ ዙር ኖርዌይ ትማሊ ሰንበት ተዛዚሙ። ኣብቲ ውድድር ተቐዳዳማይ ዳይሜንሽን ዳታ ኖርዌጃዊ ቦሰን ሃገን ቀዳማይ ደረጃ ክሕዝ እንከሎ፣ ናትናኤል ድማ ካብ ዕዉት 18 ካልኢታት ድሒሩ መበል 46 ኮይኑ ውድድሩ ፈጺሙ። ኣብ ሓፈሻዊ ናይ ግዜ ውድድራት ድማ ደረጅኡ ብምምሕያሽ ናትናኤል ካብቲ ዕዉት ዝኾነ ተቐዳዳማይ ክለብ ሮምፖት ፔረ ዊኒንግ 8 ደቂቕን 20 ካልኢትን ድሒሩ ኣብ መበል 30 ተርታ ተሰሪዑ ውድድሩ ፈጺሙ።